ሰላም ሰላም፣ ከመይ ኣለኹም ፍቱዋት ተኸታተልትና? እንሆ ንሎሚ እውን ከምቲ ልሙድ ሓምሻይ ክፋል ልብ ወለዳዊት ዛንታ ፈቲሐካ ሒዝናልኩም ቀሪብና ኣሎና። ኣብ ዝሓለፈ ራብዓይ ክፋል ፈቲሐካ ልብ ወለዳዊት ዛንታ፣ ኣልጋነሽ ኣብ ሓሳብ እንከላ ሓደ ዘይትፈልጦ ሰብ ኣብ መንገዲ ከም ዝተላኸፋን ገጽ ምሃብ ምስ ከልኣቶ ግን ሃንደበት ካብ ቅድሚኣ ከም ዝተሰወረን፣ ብድሕሪ እዚ ኣልጋነሽ ሃንደበት ከም ዝሓመመትን ዓራት ከም ዝሓዘትን፣ ብድሕሪ እዚ ናይ ዘይትፈልጦ ሰብ ድምጺ ኣብ እዝና ከም ዝመጻን፣ ድሌቱ እንተ ደኣ ኣማሊኣትሉ ከሕውያ ከም ዝኽእል ከም ዝነገራን ኢና ተኸታቲልና ኔርና። ሓምሻይ ክፋል ተኸታተሉ። ከምዚ ሕጂ ዘገላገልኩኺ ዳግማይ ከገላግለኪ ፍቓደኛ ዲኺ? ኣልጋነሽ ነቲ ብቅድሚኣ ዝነበረ ምስሊ ብኣንክሮ ደጋጊማ ተዓዘበቶ። ቀትሪ ኣብ መንገዲ ረኺቡ ዝተላኸፋ ምዃኑ ድማ ተዘከራ። ካብዚ ዘለኹዎ ህይወት ከተገላግለኒ እንተኽኢልካ ዝገብረልካ ውዕለት ኣለኒ። ኣዝየ እየ ተወጺዐ ዘለኹ። ሓይሊ እንተለካ ነዚ ማይ ጸሎትን ፈላጣትን ምፍላጥ ዝሰኣንዎ ሕማመይ ቀንጥጠለይ። ዝበልካኒ ድማ ክእዘዘካ እየ። ፍሩያት ኣዒንታ ንብዓት ጀረብረብ ኣበሉ። ጸገም የለን። እቲ ትኽሕስኒ ቀስ ኢለ ባዕለይ ክሕብረኪ እየ። ደጊም ሓዊኺ ኢኺ። ንማንም ሰብ ግን ብኸመይ ከም ዝሓወኺ ከይትነግርዮ። ዋላ እታ ትኣምንያ ኣዴኺ ብዛዕባ እዚ ጉዳይ ከይትፈልጥ። እንተ ተፈሊጡ ድማ ናብታ ዝነበርክያ ክትምለሲ ኢኺ። ኢሉ ኣፈራሪሕዋ ካብ ቅድሚኣ ተሰወረ። ሰሰን ምስ ተስፋይ ኮፍ ኢላ ንፋስ ገምገም ባሕሪ ተስተማቕር ነበረት። ለቢሳታ ዝነበረት ሓጻር ስረ ነቲ ከም ሻሽ ዝምጽዕዳዉ ሰለፋ ንጸሓይን ንተስፋይን ኣቃሊዕዎ ነበረ። ተስፋይ ኣብ ፍቕሪ ጥሒሉ ጸምበለል በለ። "እዚ ኩነታት ኣየር ምሽ ደስ ክብለካ ሃኒ?" በለቶ። ተማሃሪት እንከላ ንኣወዳት ብኸመይ መንገዲ ትማርኾም ጥራይ እዩ ነይሩ ሓሳባ። ብፍላይ ክትረብሓሉ ንእትኽእል ሰብ ዋላ ዒቕ ኢልዋ እንከሎ ምእንቲ ጥቕማ ክትብል ዘይትኾኖ የብላን። "ካብ መጠን ንላዕሊ ነብሰይ ባህታን ሓጎስን እስምዓ ኣሎ" በለ ክምስታ ሓዊሱ። "እውይ ስጋ ማማ፣ በጃኻ ከምኡ ኣይትበለኒ። ከም ኣብ መቕሎ ዝተሰንከተ ቅጫ ብረመጽ ፍቕርኻ መመሊሰ ልብለብ ኣለኹ" ኢላ ኣብ ነብሱ ለጊባ ሕግብግብ በለቶ። "ደቂ ሰብ ንፍቕሪ ነናትና ትንተና ኢና ንህቦ። ዝተበደሉ ንፍቕሪ ጨካን ይብሉ። ብፍቕሪ ዝተሓጎሱ ድማ ለዋህን ሓላልን የጠምቕዎ። ገለ ሓሳባቶም ምስማር ዝኣበዮም ድማ ፍቕሪ ኣይርኢ ኣይሰምዕ ይብልዎ። ንስኻኸ እንታይ ኢልካ ምገለጽካዮ?" ኣብ መንጎ ዘረብኡ ኣትያ ኮለፈቶ። "ኣነ ደኣ ሰሰነይ ንፍቕሪ ምሳኺ እየ ዘተኣሳስሮ። ንስኺ ኩሉ ምሂርክኒ ኢኺ። ሓጎስ፣ ደስታ፣ ጣዕሚ ህይወት። ብሓፈሻ ንፍቕሪ ከም ጻዕዳ ኢደይ ገይረ ንኽገልጾ ኣብቂዕክኒ ኣለኺ። ስለዚ ክብርን ምስጋናን ይብጻሕኪ" ብምባል ንኢዳ ስሒቡ ሰዓማ። "ንስኻ እምበር ንዓይ ዘይፈልጦ ኣፍሊጥካኒ። ኣነ እየ ከመስግነካ ዝግብኣኒ" ኢላ ጉኑፍ ንኽልተ ልቢ ደቂ ኣንስትዮ እናታለለ ክነብር ዝሓስብ ጉሒላ ብምባል ብውሽጢ ልባ ተጻረፈቶ። ዋላ እኳ እቲ ዘረብኡ ቅጭ እንተምጽኣላ፣ ስምዒታ ከየንብባ ስለ ዝተሰከፈት ግን ዝኾነ ምልክት ንደገ ኣየውጸአትን። እኳ ደኣ ንኸተእምኖ ካብ መጠን ንላዕሊ ከም እትፈትዎ ኮይና ተዋስአት። ኣልጋነሽ ሕማማ ተቐንጢጡ ናብ ንቡር ተመለሰት። ድሕሪ ሰሙን እቲ ብግዜ ለይቲ ጥራይ ዝረኽባ መጻ። "እታ መብጽዓ ዝኣተኽለይ ከተተግብርለይ ኢለ እየ መጽየ። መርሓባ፣ ድሌትካ ከይተሰከፍካ ጥራይ ንገረኒ እምበር ከይወዓልኩ ከይሓደርኩ ክፍጽመልካ እየ። እቲ ኣነ ዝደልዮ መልክዕኪ ማራኺ፣ ቅርጺ ኣካላትክን ብዓይኒ ፍትወት ኣንበርኪኹኒ ስለ ዘሎ፣ ምሳይ ንዘለኣለም ክትነብሪ እዩ። እንታይ ኢልካ? ኣልጋነሽ ዘቕረበላ ሕቶ ክትኣምኖ ኣጸገማ። እሂ ደኣ ሰንቢድኪ። ጥራይ ኣዝዘኒ እምበር ድሌትካ ክፍጽም እየ ምሽ ኢልክኒ? ነዛ ትእዛዝካ ምትግባር ናብ ዝነበርኪ ህይወት ክትምለሲ ይሕሸኪ? ኖ፣ ኖ፣ ኣይሕሸንን እዩ፣ ግንሲ ኣይቀጸለትን። ግን ኩሉ ግዜ መፍረሲ ሓሳባት እዩ። ግን እናበልኪ ንዝሃነጽክዮ ሓሳባት ኣይተፍርስዮ። ከፈራርሓ ሃቀነ። ቁሩብተይ እንድያ እሞ ከቢዳትኒ እምበር ሓቅኻ ነይርካ። ንብዓት ቁጽርጽር ኣበለት። ጸገም ዘለዎ ኣይኮነን። መጀመርታ ንፈትኖ። ንሓዴና እንተዘይጥዒሙ ድማ ንፈላለ። የእምና እዩ ዝበሎ ሓሳባት ፈነወላ። በል ደሓን ንፈትኖ። ኣልጋነሽ ድሕሪ መልሳ ኩሉ ነገር ዓቕላ ኣጽበበላ። ተመላላሲት ቤተ ክርስቲያን ከም ምዃና መጠን ሰብ እንተሰሚዕዎ እንታይ ከም ዝብላ ኣተሓሳሰባ። ግን ከኣ ናብቲ ዝነበረቶ ህይወት ክትምለስ ስለ ዘይትደሊ ፈትያ ከይፈተወት ተቐበለቶ። ፍቕሪ ሄይሎም ፈለምዎ። ግዜ ንግዜ እናወለደ ምስ ከደ፣ ርክብ እቶም ክልተ ፍቑራት ብኡ መጠን እናደልደለ ኸደ። ድንግል ልባ ሸፊቱ ኣብ ቁጽጽር ኣተወ። ካብ ሰብ ከም ትርሕቕን ድምጺ ሰብ ከም እትጸልእን ድማ ኾነት። ኣልጋነሽ ዕድሚኣ እናወሰኸ ክኸይድ እንከሎ፣ ኩሎም ኣሕዋታ ተመርዕዮም ሓዳሮም ፈለዩ። ንሳ ግና ንዝመጽእዋ ዝነበሩ ሕቶታት መርዓ ከም ዘይትቕበሎ እናነገረት ኣፋነወቶም። ስድራ ቤታ ይኹኑ ቤተሰባ ለሚኖም ቀቢጾም እዮም፣ ብፍላይ ኣቦኣ። ኣልጋነሽ ግና እቲ ኣብ ልባ ክዓኩኽ ጀሚሩ ዝነበረ ፍቕሪ፣ ንዕኡ ቀቲልኪ ምስ ካልእ ሓድሽ ፍቕሪ ትኸሊ ዝብልዋ ዘለዉ ኮይኑ እናተሰምዓ፣ ብሕርቃንን ኣንጸርጽሮትን ነብሳ ጸልአት። ድሕሪ ሕጂ ተመርዓዊ ኢሎም እንተኣዚዞማ ነብሳ ከም እተጥፍእ እናሓንሓነት ኣፈራርሐቶም። ድሕሪ እዚ ድማ ስቕ መረጹ። መርዓ ኣልጋነሽ ከይረኣዩ ድማ ዓለም ኣርከበቶም። ኣልጋነሽ ድማ ሃገርገር ዝብል ህድሞ ተረኪባ ተረፈት። ንበይና ኣብቲ ገዛ ክትሰፍር ምስ ጀመረት፣ ምስቲ ንሳ ጥራይ እትፈልጦ ኣፍቃሪኣ ክትራኸብ ዕድል ረኸበት። ኣብ ገዛ ንበይና ተዓጽያ ትውዕል ስለ ዝነበረት፣ ጎረባብታ በልጋነሽ ተሻቐላ። ንበይና ሰብ ዘይብላ ከተዕልል ወይ ክትስሕቕ ስለ ዝጸንሐን ድማ ሓሚመያ ኢለን ንነፍሰን ኣእመናኣ። ድሕሪ ግዜ ግን ኣሕዋታ ተሰማሚዖም ገለ እንተተመሰለላ ካብ ዝብል ሓሳብ ካብቲ ዝዓበየሉ ዓዲ ኣውጺኦም ኣብ ሰምበል ጽብብ ዝበለ ገዛ ተኻረዩላ። እቲ ሕማማ ግና ክገድፋ ኣይከኣለን። ከም ገለ ጠፊኡ ከይተቐልቀላ እንተውዒሉ ብሻቕሎትን ናፍቖትን ሸገርገር ትብል። ምሉእ መዓልቲ ኣብ ቅድሚኣ ኮፍ ኢሉ ከዕልላን ከዘናግዓን ክውዕል እንከሎ ግና ገጻ ከም ባና ይውላዕ። ከምኡ ስለ ዝኾነት እያ ድማ በቲ ኣብ ግዜ ንእስነቱ ብሓደጋ ዝሞተ ትፈትዎ ሓዋ ብርሃነ እናበለት ትጽውዖ ዝነበረት። ዋላ እኳ ልዕሊ ብርሃነ ሓዋ ኣይትፍተዎ፣ ኣብ ውሽጣ ግና ሰፊሕ ቦታ ረኺቡ ነበረ። ሃይ ሰሰን፣ ኣብዚ ሃገር ደኣ ኣለኺ ዲኺ? ለቢስዋ ዝነበረ ጸላም ናይ ጸሓይ መንጽር ካብ ኣዒንቱ ኣውጺኡ፣ ኢዱ ንሰላምታ ዘርግሓላ። ሜሮን ዲኻ? ዝተገረመት ክትመስል ኣፋ ብኢዳ ከደነቶ። ኣእዳዋ ሰዲዳ ምዕጉርታ ሃበቶ። ከመይ፣ ደሓን ዶ? ኣበይ ደኣ ትነብሪ? ሰሰን ናይ ሜሮን ኣቀራርባ ኣገረማ። ምኽንያቱ ሜሮን ኣዝዩ ሓያል፣ ኣብ ትምህርቱ እምበር ኣብ ዕብዳንን ሆይሆይታን ዘይግደስ መንእሰይ ምንባሩ እያ ትፈልጦ። ኣብዛ ኣስመራ ጻዕዳ ኣስናና ጋሊሃ ፍሽኽ በለቶ። ሜሮን ፍሽኽታ ሰሰን ዝማርኽ ምዃኑ ከስተብህል ከኣለ። እሞ እንታይ ደኣ፣ ተራኺብና እንከለና ሻሂ ክንብለኪ። ምስ መሓዛይ ዘይትተርፍ ቆጸራ ኣላትኒ እምበር ደስ እናበለኒ ንዕድሜኻ ምተቐበልኩዎ። ሰሰን ሜሮን ድዩ ዋላስ ንሜሮን ዝመስል ወዲ ብምባል ምእማኑ ተሸገረት። ተምሃሮ እንከለዉ ወዲ ሃብታም እዩ ክበሃል ትሰምዕ ስለ ዝነበረት ክትውንኖ ክቱር ባህጊ እዩ ነይርዋ። ደፊራ ሓሳባት ናይ ውሽጣ ክትገልጸሉ ስለ ዘይከኣለት ግን ሓቀኛ ስምዒታ ክትነግሮ ኣይከኣለትን። ብድሕሪኡ ብዙሕ ኣብ ትምህርቲ ዓለም ስለ ዘይጸንሐት ቀልጢፋ ረስዓቶ። እሞ ቁጽሪ ቴሌፎንኩም ሃብኒ፣ ካልእ ግዜ ተራኺብና ሻሂ ንሰቲ በላ። ሰሰን ቁጽሪ ቴሌፎና ሃበቶ። ሰሰን ወይ እምባ ኹን ወይ ምስ እምባ ተጸጋዕ ትብል ምስላ ካብ መጠን ንላዕሊ እያ ተምልኻ። ንግዳማዊ መልክዓ ዘንጸባርቑ ክዳውንትን መጸባበቕን ካብ ሰሪሓ ኣመሳሚሳ ካብ ደቂ ተባዕትዮ ብህያብ ክትረኽቦ እያ ትሕልን። ናብ ወዲ ቀሪብካ እንትርፎ ረብሓ ካልእ ዘሎ ኮይኑ ኣይስምዓን እዩ። ፍቕሪ ንዓኣ እንትርፎ ገንዘብ ካልእ ጥቕሚ የብሉን። ንሱ ስለ ዝኾነት ድማ እያ ኣብ ዝተፈላለየ እዋናት ብዕርክነት ትሕዞም ኣወዳት ገንዘቦም ምስ ኣራገፈት ብዘይ መጠንቀቕታን ሓበሬታን እያ ካብ ቅድሚ ዓይኖም እትስወር። ምስ ተስፋይ ክትላለ እንከላ ግን ምስቲ ብፍቕሪ ሃነይነይ ኢሉላ ዝነበረ ሻም ዝስሙ ኣፍቃሪኣ ከይወደአት እያ ዕርክነት ጀሚራ። ተስፋይ ኣብ ፍቕሪ ጥሒሉ ምስ ተዓዘበት ንሻም ጠንጢና ምስኡ ተጠቕለለት። ምልስ ኢላ ሌላኦም ምስ ተስፋይ ክትዝክሮ እንከላ ንኣሽቱ ነገራት ናብ ዝዓበዩ ደረጃ ክዓብዩን ክሰፍሑን እባ ይኽእሉ እዮም ናብ ዝብል ሓሳብ እዩ ወሲድዋ። ንባና መሓዛኣ ኣብ ባር ሮያል ኮፍ ኢላ እናተጸበየታ እንከላ እያ ተስፋይ ካብ መኪና ወሪዱ ክኣቱ ዝተዓዘበቶ። ዋላ እኳ ኣዒንታ ንምምጻእ ባና የቋምታ እንተነበራ፣ ሓንጎላ ግን ካልእ እዩ ዝሓስብ ነይሩ። ኣብ ሓሳብ ተሸሚማ እንከላ፣ "ሃይ ጽብቕቲ፣ ሰብ እንተዘይብልኪ ምሳኺ ዶ ኮፍ ክብል?" ክብል ፍቓድ ሓተታ። ሰሰን እቲ ካብ መኪና ዝወረደ ሰብኣይ ዕብይ ዝበለ ምዃኑ ምስ ኣስተብሃለት፣ ኮፍ ክብል ፍሽኽታ ሰንያ ኣፍቀደትሉ። ተስፋይ እውን መልክዓ ደኣ ማሪኽዎ እምበር፣ ኮፍ መበሊ ስለ ዘይሰኣነ ብውሽጢ ልቡ ካልእ ቦታ ኣለካ እንዶ ከይትብሎ እናፈርሐ እዩ ሓቲትዋ። "እንታይ ደኣ መሓዛኺ ዲኺ ትጽበዪ ዘለኺ ዋላ ዓርክኺ?" እታ ዓርክኺ ትብል ቃል ካብ ኣፉ እያ ሞሊቓቶ እምበር፣ ይትረፍ ካብ ልሳኑ ከውጽኣ፣ ካብ ልሳን ሰሰን እውን ክሰምዓ ድሌት የብሉን። "መሓዛ እየ ዝጽበ ዘለኹ።" ደቂ ተባዕትዮ ንምስሓብ ትጥቀመሉ ምንቅስቓስ እናርኣየት ኣብ ቅድሚ ተስፋይ ቀብዘርዘር በለት። "ነዊሕ ዝተጸበኺ ኢኺ ትመስሊ።" "ኢሂ፣ ብኸመይ ደኣ ከምኡ ኢልካ?" ዘረብኡ እናገረማ ሕቶ ሰዓበት። "ማለትሲ ዝሰልከየ ክትመስሊ ኣለኺ።" ቀው ኢሉ ነቲ ማራኽን ሰሓብን መልክዓ ጠመቶ። ዝወጻ ዘይብላ ኣዝያ ጽብቕቲ ኮይና ድማ ረኸባ። "እሞ መሓዛኺ ካብ ደንጉየትኪ፣ ኣነ እውን ተጠሊመ እየ ዝመስል ዘለኹ እሞ፣ ብሓንሳብ እንተማሰና እንታይ ይመስለኪ?" በዚ ኣጋጣሚ ዝተጀመረ ሌላ ድማ እዩ ናብ ዕርክነት ኣብጺሕዎም። ፍቱዋት ተኸታተልትና፣ ሓምሻይ ክፋል ልብ ወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ኮመንት፣ ሼር፣ ላይክ ከምኡ ሳብስክራይብ ኣይትረስዑ እናበልና ኣብ ሻድሻይ ክፋላ የራኽበና። ክሳብ ሽዑ ብሩኽ ቅነ።